ንኹሉ፣ ንኹሉ፣ ንኹሉ እንኳዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንኳዕ ኣርከብኩሉ። ክገርመኩም ደይጠባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንኳዕ ኣርከብኩሉ። ሕራይ፣ ከመይ ውዒልኪ? ሰላም፣ ጽቡቕ ኣለኹ። ኤርስትሪፕ፣ ኤሪ ፕላትፎርም፣ ኤርትራ ሲምፖዝየም 2020፣ ካብ ጃንዋሪ 24 ክሳብ 26፣ 2020 ክካየድ ቀንዩ። Challenges of Change and Transition in Eritrea ብዝብል ቴማ ማለት እዩ። ንስኺ እውን ሓደ ካብ እቶም ተሳተፍቲ ነይርኪ። መጀመርያ ሽምኪ ተላለይና። ሕራይ። ሽመይ ገነት ገብረ ይበሃል። ካብ ሚኒሶታ እየ መፅየ። እወ፣ ኣብዚ ናይ ኤሪ ፕላትፎርም ተሳተፍኩ ከም ፓነሊስት ኮይነ እየ። ከም ፓነል ማለት ቶፒክ ተዋሂብኒ። እቲ ቶፒክ ድማ፣ ሪኢኻዮ ኣለኻ፣ Building Trust Among All Agents ብዝብል እዩ። እሱ ድማ ብትግርኛ እንድሕር ክንብሎ ኮይና፣ ከመይ ጌርና እምነት ኣብ መንጎናስ ንሃንጽ? እቶም ቼንጅ ኤጀንት ዝበልናዮም ድማ ለውጢ ንከምጽኡ ኢሎም ተለኣኣኽቲ ኮይኖም ዝሰርሑ ኢልና ኢና ዴፊኒሽን ሂብናዮ። ብሓጺሩ እንድሕር ክነግረካ ደልየ፣ ካልእ ሕቶ እንድሕር ኣልዩካ ኮይኑ go ahead ሕተተኒ፣ ግን እቲ ዲቴል ብሓጺሩ ክነግረካ ኮይነ ግን I'm ready to ሕራይ፣ ሕጽር ብዝበለ፣ እወ። ካብዚ ናይ ሰለስተ መዓልቲ ሲምፖዝየም እንታይ ረኺብኪ ወይ እንታይ ውጽኢት ረኺብኪ? መረዳእታ ከመይ ነይሩ? ብሕጽር ዝበለ። ናይ ብሓቂ ጽቡቕ ነይሩ። ናይ ብሓቂ ኣነ ብዙሕ ተማሂረ። ብካልቸር ድዩ፣ እቲ ክእለት፣ እቲ ዕቑር ሓይሊ ዘሎ ናይ ኤርትራዊ ኣብዚ ኣብ ዳያስፖራ ዘሎ ናይ ብሓቂ እቲ ፖዚቲቭ ኣቲቱድ ዘለዎ፣ ላቭ፣ ፍቕሪ ዘለዎ ኮይኑ ረኺበዮ። ሓደ ነገር ግን ትምህርቲ ካብኡ ተማሃርክዎ ድማ ዝቐሰምክዎ ካባይ ንላዕሊ ዝተማሃሩ ተመክሮ ዘለዎም ሰባት፣ ካብ ኩሉ ዝገረመኒ ነገር እንድሕር ኣልዩ ኮይኑ ኣብ ኣኼባ ከምዚ ነዊሕ ሰዓታት ወይ ድማ መዓልቲ ኮፍ ክትብል ከለኻ ይደኽመካ እዩ። ኣብዚ ግን ዝረኣኽዎ ኣብቲ ትምህርቲ ምስ ተማሃርና ዘሎ ቅድድም ሕቶ ክንሓትት it's amazing። ናይ ብሓቂ እሱ፣ that part is so great። Never boring። This is the most interesting event that participate ዝገበርኩሉ። Thank you again. እንድሕር ክስታይ ኮይኑ እዚ ናይ ኤሬ ፎርም ዶ፣ ብዙሕ ትምህርቲ ስለ ዘለዎ፣ ኣብ ናይ ኤሬ ፎርም ከይድኩም ድማ ዲቴል ክትፈልጥዎ እቲ ቪዥን 2030 ናይ ኤርትራ ዝብል ኣነ ንኻልእ ሰብ ክዕድም እደሊ። ኤሪ ፕላትፎርም ካብ ጃንዋሪ 24 ክሳብ 26፣ 2020፣ ኤርትራ ሲምፖዝየም 2020 ክካየድ ቀንዩ። ቴማ ናቱ Challenges of Change and Transition in Eritrea ዝብል እዩ። ንስኻትኩም ድማ ኣብኡ ክትሳተፉ ቀኒኹም። ቅድሚ ናብ ገለ ሕቶታት ምእታወይ፣ መጀመርያ ስምኩም ብሓቂ ተላልዩ። ብኣኻ ክጅምር። ኦኬ፣ ሽመይ በኺት እየ ዝበሃል፣ በኺት ጂኒ፣ ካብ ብሄረ ኩናማ እየ። ዳንኤል ይበሃል፣ ዳንኤል ተኽላይ፣ ካብ ብሄረ ትግርኛ ኣለኹ። ኤርትራዊ። ኤርትራዊ እየ። ኤርትራዊ እየ፣ ስለዚ ኤርትራዊ ዘለኹ ናባ ንሕውሲ፣ ስለዚ ዝኾነ ኮይኑ ዳንኤል ተኽላይ ይበሃል። ኦኬ፣ ኔክስት። ስመይ ኤፍረም ገብረልኡል ይበሃል። ካብ ኣውስትራልያ እየ መፂአ ነዚ ሲምፖዝየም ኢለ ማለት እዩ። ኤርትራዊ እየ ማለት እየ። ሕራይ፣ ብኣኻ ክጅምር በኺት፣ ናትካ ዘቕረብካዮ ኣርእስቲ ኣብ እንታይ ነይሩ? ሓፈሻዊ ትዕዝብትኻ ዝቐነየ ሲምፖዝየም ከ ከመይ ነይሩ? እቲ ዘቕረብክዎ ብዛዕባ ናይ ሕብረተሰብ ኩናማን ናራን ማለት እዩ። ብፍላይ ኣብቲ ጋሽ ባርካ እቲ ያታዊ ኢኮኖሚ ክተባባዕ ከም ዘለዎን፣ ከምኡ ከዓ ትምህርቲ፣ ብዛዕባ ትምህርቲ ዝምልከት እዩ። ስለዚ እንታይ ማለት እየ፣ እቲ ኣብኡ ዘሎ ሕብረተሰብ ኲናት ድሒሩ እዩ ጸኒሑ እቲ ቦትኡ ማለት እዩ። ብትምህርቲ እውን ድሒሩ፣ ብኢኮኖሚ እውን ድሒሩ፣ ደሓር ብካልቸሩ ስለ ዝነብር እቲ ህዝቢ ማሕረስ መብዛሕትኡ ሰደንተሪ ኣግሪካልቸርስ ማሕረስ ከብትኻ ስለ ዝሕዙ ብኡ እዮም ዝናበሩ። ሕጂ ግን በቲ ናይ መንግስቲ ፖሊሲ ብዙሕ ጸገማት እዩ ዝበጽሖ። ሰብ ኣብኡ ብብዝሒ ከይዱ ነቲ ቦትኡ ይርብሾ እዩ። ብኸምኡታት ኮንፍሊክት የጋጥሞ እዩ ብዙሕ ግዜ። ብፍላይ ካብ ከበሳ ዝመጽእ ህዝብታት ብኡ ገይሮም እንታይ ዝገብርዎ ኣለዉ፣ እቲ መንግስቲ ዝገብሮ ኣሎ። ከም ህዝቢ ከዓ ኣብኡ ምስ ከዱ ከዓ ምስ ናይ ግድን እቲ ኮንፍሊክታት ኣሎ፣ ኣብቲ መሬት ባእስታት ኣሎ፣ ብደንቢ ዓይነት ጸገማት ስለ ዘሎ፣ እዚ ዓይነት ጸገማት እዚ ስለ ዘሎ፣ እዚ ምሁር ኣካል መጺኡ ዘሎ ብሲምፖዚየም ክፈልጥን ክታረም ከም ዘለዎ፣ ድሓር እቲ ኣብቲ መጻኢት ኤርትራ እዚ ኩነታት ምስ ተቐየረ፣ እዚ ዘሎ ጸገማት እንደገና ናብ ዝገደደ ኣንፈቱ ከይከይድ ክተዓረቕ ከም ዘሎ፣ እቲ ህዝቢ ተወጺዑ፣ ብኲናት ዶ ብኩሉ ተወጺዑ ጸኒሑ እቲ ቦታ፣ እቲ ከባቢ። ጌና ኸኣ፣ ሕጂ ኸኣ ብዝበለጸ ዝውጻዕ ስለ ዘሎ፣ ኣብቲ ዝመጽእ እዋናት ክተዓራረቕ ከም ዘሎ፣ እዚ ኩነታት እዚ እሞ እቲ ዋኒን ናይቲ ቦታ ምዃኑ ፈሊጡ ክምዕብል ከም ዘሎ፣ እቲ ሕገዝ ከም ዘሎ ሕብረተሰብ ብዛዕባኡ እዩ። ብሓፈሽኡ ግን እቲ ሲምፖዚየም ብጣዕሚ ጽቡቕ እዩ ነይሩ። ብጣዕሚ ስታይ ዝኾኑ ሰባት እየ ረኺበ፣ ኳሊፋይ ዝኾኑ ምሁራት፣ በዓል ዶክተር በረከት፣ ኣምባሳደር ደብረሃን፣ ከምኡ ከዓ ዶክተር ዓወት ብዙሓት ነይሮም ማለት እዩ። ስለዚ እቲ ኣብ ዓድና ዘሎ ወይ ከዓ ኣብ ኤርትራ ዘሎ እቲ ኳሊፊኬሽን ብዙሕ ኢኻ ትርኢ፣ ብዙሕ ከነድምዕ ንኽእል ኢና ማለት እዩ። ስለዚ ተስፋ ክንቆርጽ የብልናን። ስለዚ ብዙሕ ነገር እየ ተማሂረ፣ ተስፋ ከዓ ብዙሕ ገይረ ማለት እዩ። ጽቡቕ ሕራይ። ዳንኤል፣ ናባኻ ክቕጽል። ዳንኤል፣ ካብቶም ኣወሃህቲ ናይዚ ሲምፖዚየም እውን ኔርካ ኢኻ፣ ፓነሊስት እውን ኔርካ ኢኻ። ኣብቲ ፓነሊስት ዘቕረብካዮ ዛዕባ እንታይ ነይሩ? ሓፈሻዊ እቲ ሲምፖዚየም ከ እንታይ ክትሪኦ ክኢልካ፣ ክትመሃሮ ክኢልካ? ሕራይ፣ የቐንየለይ። ኣነ ዘቕረብክዎ ጽሑፍ ኣብ ጂኦፖለቲካዊ ናይ ዞባናን ረብሓ ኤርትራ ከመይ ጌርካ ትዕቅብ ኣብ ዝብልን እዩ። ሕጂ እዚ ማለት እንታይ እዩ? እቲ ናይ ለውጢ ክንብል ከለና ሲ ብዛዕባ ኤርትራን ኣብ መንጎ ኤርትራን እቲ ገባቲ ስርዓትን ጥራሕ ዘይኮነ ሲ ካልኦት ናይ ለውጢ ሓይልታት ኣብ ውሽጢ ኤርትራን ኣብ ከባቢናን ኣብ ዝገብርዎ ሲ ንሃገርና እውን ጽልዋ ኣለዎ። ስለዚ ብዛዕባኡ ፈሊጥና ክንጸንሕ ዝግባኣና፣ ኣብ ዞባ ቀርኒ ኣፍሪቃ፣ ኣብ ዞባ ቀይሕ ባሕሪ ኩሉ ዝግበር ነገራት ንሕና ኣስተብሂልና ኣንፈቱ ማዕበሉ ናበይ የብል ኣሎ ኢልና ሲ ኤርትራ ኸ እቲ ረብሓ ናታ ከይጠፍእ ምስ መን እንታይ ተገበረ ትሓይሽ፣ ምስ መን እንታይ ተሰማምዐ ትሓይሽ፣ እቲ ንምዕባለን ንሰላምን ዝኸውን መገድታት ተቐሪብናሉ ክንጸንሕ ማለት እዩ። ልክዕ ከምቲ ካልእ ኣርእስትታት ክንሓስበሉን ክንቅረበሉን ዝግባኣና፣ እዚ እውን ክሕሰበሉን ክንቅረበሉን ዝግባኣና ዝብል ናይ መጽናዕቲ ጽሑፍ እዩ ናተይ ዘቕረብኩዎ ማለት እዩ። ብሓፈሻ ክግምግሞ ከለኹ እቲ ኣኼባ ግን ዋላ ከም ኣላይ መድረኽ ክንውስኽ ከብለሉ፣ ክትምድብ ከለኻን ድሓር ውጽኢቱን ድሕሪ ውጽኢትኻ ድሕሪ እቲ መደብ ምስ ሓለፈ ኢኻ ትፈልጦ እሞ እቲ መጀመርያ ሲ ኣብ ምቅርራብ እዩ ነይሩ ማለት እዩ። ካብቲ ኣተዓዳድማ ካብቶም ዘቕረቡ እቶም ምሁራትና ኩሉ በብርእሲ ተዋህቦም እቲ ካልእ ዕዱም እውን መጺኡ ዘበርከተሉ ኩሉ ደማሚርካ ናይ ብሓቂ ዕዉት ነይሩ ክበሃል ይደፍር። እዚ ንምሸቱ ብውጽኢቱ እዩ ክረአ፣ ግን እቲ ከምዚታት ዓይነት መድረኽ ኣምጺኻ ኣብ ህዝቢ ተቕርበሉ እታ ናይዚኣ ዕማም ብጽቡቕ ተዘምዚማ ኣላ እሞ ከም ተዛዚማ ኣላ እሞ ኣብ ስርሑ ኣብ ኣፈጻጽምኡ ኸኣ ከምኡ መላኣልና ብል የቐንየልና። ጽቡቕ ሕራይ። ኤፍሬም፣ ብፍሉይ ካብ ርሑቕ ኢኻ መጺኻ፣ ካብ ኣውስትራልያ ኢኻ መጺኻ። ብኣኻ ወገን እውን እንታይ ዛዕባ ኢኻ ተዛሪብካ? ብሓፈሻ እቲ ዝነበረ ሲምፖዚየም ከ ትዕዝብትኻ እንታይ ነይሩ? የቐንየለይ ዮኤል፣ መጀመርያ ነዚ ዕድል ዝሃብካኒ ማለት ርእይቶይ ሓሳበይ ንክገልጽ ማለት እዩ ብዛዕባ እቲ ዝነበረ ሲምፖዚየም ዝቐንዕ። ኣነ ዘቕረብክዎ ኣርእስቲ ኣብ ትሕቲ ቀንዲ ተዋሳእትን ሰብ ብርክን ናይዚ ዝካየድ ዘሎ ናይ ለውጢ ቃልሲ መን እዮም ኣብዚ ትሕቲ ዝብል ኣርእስቲ ዝተወደበ ንኡስ ኣርእስቲ እዩ። ንሱ ድማ እቲ ለውጢ ርጉጽ እዩ፣ ናይ ግድን ዘይተርፍ ለውጢ እዩ። ዳርጋ ኣጋ ወጋሕታ ኢና ዘለና። ነቲ ለውጢ ድማ ስቕ ኢልና ኢድና ኣጣሚርና ጥራሕ ናብቲ ለውጢ ክንደፍእ ዘይኮነስ፣ ድሕሪ እቲ ለውጢ ዘሎ ኩነታት ንዕኡ ብኸመይ ክንገጥሞን ብኸመይ ክንዳለወሉን ከም ዘለና ከም መርሓ መንገዲ ወይ ከዓ ሓሳባት ንምቕራብ እዩ ነይሩ ማለት እዩ። እንታይ እቲ ኣርእስቲ? ንሰላማውን ትስፉውን ዝኾነ ምስግጋር፣ ወይ ከዓ ናይ መሰጋገሪ እዋን ዲሞክራሲያውን ብልፁግን ዝኾነ ንክኸውን እንታይ ክግበር ኣለዎ ወይ ከዓ እንታይ ክንገብር ኣለና ዝብል እዩ ነይሩ ማለት እዩ። ናይ ብሓቂ ፅቡቕ ተሳትፎ ዘለዎ ፓነል እዩ ነይሩ ወይ ከዓ ዘተ እዩ ነይሩ። ኣነ ባዕለይ ካብቲ ዓውደ ዘተ ብዙሕ ተማሂረ፣ ምክንያቱ ካባይ ንላዕሊ ዝኾኑ መሓዙተይን ዓበይቲ ወለደይን ኣብ ዝተረኸብሉ ስለ ዝኾንኩ ኣቕሪበ እቲ ኣጋጣሚ ማለት እዩ። ስለዚ ኣብቲ ኣዝየ እየ ተሓጒሰ። እቲ ዝመፃእክዎ መንገዲ ከማን ካብ ኣውስትራልያ ዘይኮነስ ካብዚ ድሕሪ እዚ ወገን ዝመፃእኩ ኮይኑ እዩ ተሰሚዑኒ ማለት እዩ። ስለዚ ብጣዕሚ ዕዉት ክሳይ ነይሩ። ካልእ እዚ ዓውደ መፅናዕቲ እዚ ፍሉይ ክገልፆ ዝደሊ ወይ ከዓ ክገልፆ ዝኽእል ነገር ተዳሃዲ እንታይ እዩ? ኣብዚ ቃልሲ ነዊሕ ገይረ ነቲ ካብ ዝኣቱ ማለት ካብቶም ካልኦት ነዊሕ ማለት ኣይኮንኩን፣ ግን በቲ ብዓቕመይ ብወገነይ ሲ ኣብ ፖለቲካዊ ስርዕ ተሰሪዐ ክቃለስ ካብ ዝጸንሕ ዳርጋ 10 ዓመት ኮይኑ ኣሎ ሕጂ ማለት እዩ። 9 ዓመት፣ 10 ዓመት ይኸውን እዩ ማለት እዩ። ዳርጋ 6 ዓመት ገለ ኣቢሉ ኸውን ድማ ስርዓት እዚ ዝሞተ ስርዓት ከም ዝኾነ፣ ወዲቑ ከም ዝኾነ እምንቶ ነይሩኒ ወይ ከዓኒ ከምኡ ዓይነት ርድኢት ነይሩኒ ማለት እዩ። ከምኡ ኢለ ኸዓ እዛረብ ነይረ። ጥራሕ ክንሰምርን ፍልልያትና ኣወጊድና ኣብቲ ናይ ሓባር ዕላማታት ንህዝብናን ንሃገርናን እንታይ ዝኸውን ሃገራዊ ዝኾነ ዕላማታት ኣትኪልና ተጠቓሊስና ነቲ ስርዓት እቲ ሓንቲ መዓልቲ እውን ከነሕድሮ ከም ዘይንኽእል እምነተይ እዩ። ግን ኣብ ፍልልያትና ጥራሕ ሃሰስ እንዳበልና ኣብ ሓድነትና ክንዲ ንቃለስ ነቲ ስርዓት እዚ ዕድል ሂብናዮ ወይ ከዓ እቲ ካርታታት እንዳቀያየረ ክሳብ ሕጂ ከምዚ ገይሩ ክደቑሰና ዕድል ሂብና ጸኒሕና ማለት እዩ። ኣብዚ ሲምፖዝየም እዚ ግን ምስቲ ኩሉ ፍልልያትና፣ ምስቲ ኩሉ ብዙሕነትና ማለት እዩ፣ ሓደ ኮይንና ማለት እዩ። ካብ ሓደ ስድራ ከም ዝመጻና፣ እቲ ኩሉ ሕብረ ብሄራዊ ፍልልያትና ኣይተርኣየን ከማን ክብል እኽእል ማለት እዩ። ምክንያቱ ኣብ ሓሳባት ኢና ተወኪልና ክንዝቲ ቀኒና፣ ናይ ብሓቂ ከም ሓደ ስድራ ቤት ኮይንና ከኣ ከምዛ ሓንቲ ሰዓት ዘሕለፍና ኮይኑ ኣይተሰማዓንን ማለት እዩ። ኣነ ብወገነይ ናይ ብሓቂ ዕዉት ነይሩ። ርእስታት ብዙሕ እዩ ነይሩ። ምናልባት ኣለካ እቲ ሊስት ክትዝርዝሮ ትኽእል ኢኻ ማለት እዩ፣ ክትሪኦ ኢኻ። ንህዝብና ናይ ብሓቂ ዓቢ ተስፋ ዝህብን፣ ኤርትራ ሰባት ኣለዋ፣ ደቂ ኣለዋ፣ እቲ ሕድሪ ገና ዝሰጋገር ኣሎ፣ ኣይተኾለፈን። እቲ መስዋእትና ቃልስና ድማ ፍላሽ ኣይኮነን ማለት እዩ። ስለዚ እቲ ስርዓት ዝከኣሎ እኳ እንተገበረ ዝያዳ እኳ ደኣኒ የሐይሉናን ኣድሚቑናን ጥራሕ ከም ዝኽእል ማለት እዩ። ስለዚ ነዚ ብኸመይ ዓቂብናዮ ንኸይድ፣ ነቲ ተሪፉና ዘሎ ጉዕዞ ድማ ኣቀላጢፍና ህዝብና ካብዚ ሕሱም ገፋዒ ስርዓት ነጋላግሎ ኣብ ዝብል ተጨበጥቲ መደባት ኣውፂእና ከመይ ንቃለስ ከነድህብ እዩ ናተይ ተስፋይ ማለት እዩ። ብጣዕሚ ጽቡቕ። የቐንየለይ። በኺት ካብ ኣሜሪካ፣ ዳንኤል ካብ ኣሜሪካ፣ ኤፍሬም ካብ ኣውስትራልያ፣ ደጊመ የመስግነኩም። የቐንየለይ። ሰላም፣ ኤሪ ፕላትፎርም ካብ ጃንዋሪ 24 ክሳብ 26 2020 ሲምፖዝየም፣ ኤርትራ ሲምፖዝየም 2020 ከካይድ ቀንዩ። ቴማ ናቱ Challenges of Change and Transition in Eritrea ዝብል ነይሩ። ቅድሚ ናብ ሕቶ ምኻደይ ስምኩም ካበይ መጺእኩም መጀመርያ ክትነግሩኒ? ሽመይ ሓጎስ ገብረየሱስ ይበሃል፣ ካብ ኦክላንድ ካሊፎርኒያ፣ ካብ ክቡራት ኣስተያየት። ሽመይ ከማል ዓሊ ይበሃል፣ ካብ ደንቨር ግዝኣት ኮሎራዶ ሕቡራት መንግስታት ኣሜሪካ እየ መፂአ። ዮሴፍ ገብረ ሚካኤል ካብ ሂውስተን ቴክሳስ። ሰለሙን፣ ብኣኻ ክጅምር። ሓደ ካብቶም ፓነሊስት ኢኻ ነርካ። እንታይ ዛዕባ እዩ ነይሩ? ብሓፈሻ ዘቕረብካዮን ኣብቲ ሲምፖዝየም ዝነበረካን ትዝክሮ ገልጸልና። የቐንየለይ ዕድል ዝሃብካኒ ዩኤል፣ ነዚ ዕድል። እወ፣ እቲ ናተይ ዛዕባ ዝነበረ ብዛዕባ ለውጢ ንብል ኣለና ኩሉ ግዜ። ለውጢ ካብ ውሽጢ ዓዲ ክመፅእ እዩ ዝብል ባህላታት ወይ ከዓ ስትራቴጂ ኣብ ሰዓት ዳርጋ ኩሉ ኤርትራዊ ርዒሙሉ ዝሰርሓሉ ዘሎ ኮይኑ፣ ለውጢ ኣብ ውሽጢ ክንብል ከለና መን እዩ ከምፅኦ ነቲ ለውጢ? እቶም ናይ ለውጢ ሓይልታት ንብሎም ዘለና መን እዮም? እዚ ናይ ደገ ዘሎ ናይ ዲያስፖራ ምንቅስቃስ ከዓ እንታይ ክገብር ይኽእል ለውጢ ንምርግጋፅ ኣብ ዓድና? ንዕኡ ዘብርህ ዛዕባ እዩ ነይሩ። ምስ ካልኦት ብፆት ኮይንና ንዑ ኢና ገሊፅናዮ ማለት እዩ። ብጣዕሚ ደስ ዘብል፣ ንጹርነት ናይቲ እንደልዮ ዘለና ለውጢ እንዳመጸ ይመጽእ ኣሎ ማለት እዩ። ቀደም መን እዩ ለውጢ ከምጽኦ ከማነይ ዳርጋ ኣብቲ ደንበ ናይ ፍትሒ ዝደልዩ ሰባት ብንጹር ኣይቅመጥን ነይሩ። ሕጂ ግን ለውጢ ከምጽእ ዝኽእል ኩሉ ኤርትራዊ ኣካል ናይቲ ለውጢ ምዃኑ ብዓብዩ ምእማን። እዚ እንታይ እዩ? ካብ ዝሓለፈ እዋናት ንሪኦ ዘለና፣ ዋላ እውን ምስቲ ስርዓት ዘለዉ ይኹን፣ ደገፍቲ ናይ ስርዓት ይኹን፣ ደላይ ፍትሒ ይኹን፣ እቲ ኢዱን እግሩን ኣጣሚሩ ዘሎ ከመይ ጌርካ ኣካል ናይዚ ለውጢ ትገብሮ እዩ እቲ ዕላማ ማለት እዩ። ብጣዕሚ ከዓ ምስቲ ኣብኡ ነበረ ተሳታፊ ዕሙቕ ዝበለ ዘተታትን፣ ምክንያቱ ኣብዚ ሓፂር ግዜ እኳ ክግለፅ ኣይከኣልን እዩ፣ ክትዓትን ጌርና፣ ብጣዕሚ መሃሪ ነይሩ። ብሓፈሻ እንታይ ክብል ዝደሊ፣ ከምዚ ዓይነት ኮንፈረንሳት ንኣተሓሳስባ ንቕሓት፣ ከምኡ እውን ነቲ ዝሓፅረና መሪሕነት ንምፍጣር ብጣዕሚ ሓጋዚ እዩ። ኤሪ ፕላትፎርም ዘዳለዎ ብጣዕሚ ከመስግን እደሊ። ከምዚ ከዓ ቀፃልነት ክህልዎ ኣለዎ። ምክንያቱ ነቶም ዓቕሚ ዘለዎም ኤርትራውያን ካብ ኩሉ ኩርናዓት ዓለም ኣራኺቡ ከምዚ ዓይነት ዘተ ክንፈጥር ከለና ምዕቡል ገስጋሲ ዝኾነ ናይ ፖለቲካ ባህሊ ክነጥሪ ንኽእል ኢና ኢለ ዝሓስብ ብሓፂሩ እዩ ዝመስል ናተይ ርእይቶ። የቐንየለይ። ከማል ዓሊ ናባኻ ክመጽእ እየ። ንስኻ እውን ሓደ ካብቶም ፓነሊስት ኢኻ ነርካ። እንታይ ዛዕባታት ርኢካ? ሓፈሻዊ ኣብቲ ሲምፖዝየም ዘለካ ርእይቶ ተካፍለና። የቐንየለይ ሓው ዩኤል። ኣነ ከም መጀመርታ ተመክሮ እዩ፣ ከም ፕላትፎርም፣ ልክዕ ከም ሽሙ ሓደ ካብቲ መድረኽ ስኢንናዮ ዘለና ኣብዚ ቃልሲ እዩ። ምኽንያቱ ኣነ ዝዓበየ ጸገምና ኣብ ኣተሓሳስባ ኢለ ዝሓስብ። ስለዚ ኣብ ምህናጽ ኣተሓሳስባ እዩ ዝብገስ። ዳሕራይ ነቲ ሓሳብ ናብ ተግባር ንምውፋር እቲ ስቴክሆልደርስ መን እዮም ነቲ ሓሳብ ከተግብሮ ዝኽእሉ፣ ካብኡ ጀሚሩ ስጋብ መጻኢና ድሪም ቪዥን እውን ዝረኣየ ሰፊሕ ሲምፖዝየም ወይ ከዓ መድረኽ እዩ ነይሩ ማለት እዩ። ኣነ ዝተሳተፍኩሉ ኣብቲ ቅዋምን ቅዋማዊ መንግስትን ቅዋማውነትን ዝብል ነገራት እዩ ነይሩ ማለት እዩ። ኣብዚ ገዛእ ርእሱ እቲ ብኩራት ናይ ፍልጠት ብፍላይ ከዓ እቲ ተረካቢ ናይቲ ሃገር ናይ ጀነሬሽንስ ጋፕ እናተፈጠረ ኢቭን ኣብቲ ፍልጠት ኣተሓሳስባ እውን ከምቲ ጀመርኩ ማለት እዩ ኣብኡ ተፈጢረ ዝነበረ ነገራት ኣሎ። ስለዚ እቲ ሲቪክ ሕብረተሰብ ክትፈጥር ኣለካ። እንድሕር ዲሞክራሲ፣ ዴቨሎፕመንት፣ ካልእ ካልእ ናይ ኢኮኖሚ፣ ናይ ኤዱኬሽን ትሓስብ፣ ናይ ትምህርቲ ትሓስብ ተኾይንካ ንዕኡ ዘድሊ ባእታት መንእሰይ እዩ። ስለዚ ኣብቲ መንእሰይ እንታይ ኢንቨስት ትገብር እሱ ኢኻ። ብኡ ኢኻ ናይቲ ሃገር መጻኢ ከተውሕሶ ሳስቴናብል ዝኾነ ነገራት ከተምጽእ ትኽእል ኣብ ሰላም ሴኩሪቲ ናይቲ ሃገር ኣብ ምርግጋእን ኣብ ቁጠባ ዕቤትን ማለት እዩ። ስለዚ እቲ ቅዋም ሓደ በኺሩና ዝጸንሐ መሳርሒና እዩ። እቲ ዝዓበየ መሳርሒ እዩ። ስለዚ ዝዓበየ ኣጽዋርና ኣብዚ እዋን እዚ እሱ እዩ ዝኾነ። ዓለም ካብ ብኳ እያ ትኸድ ዘላ። ዓለም ብብረት ካብ ሰጊራ ኣብ ስነ ሓሳብ ኣብ ትራጸመሉ ዘላ ንሕና ከዓ ብኡ ክንራጸም ኣለና። ስለዚ ንዕኡ ከመይ ጌርና እሱ ኤክስተንት ኣብቲ ሕብረተሰብና ከመይ ገይሩ ሰሪጹ ከም መሳርሒ ከዓ ናይ ዕለታዊ ዘይኮነስ ናብቲ ናይ ገቨርንመንት ናይ ህዝብን ዘሎ ርክባት ጥራሕ ዘይኮነስ ናይ ዕለታዊ ህይወቱ ብኸመይ ገይሩ ምርሓሉ ንዝብል ነገራት ከም ኣጽዋርና ክንዓጥቆ ዘለና ስለ ዝኾነ ኣብኡ ኢና ዛሪብና። ዕድለኛ እየ ምስቶም ነቲ ቅዋም እንኮ ቅዋም ድሕሪ ናጽነት ዝፈረየ ኣብ ሃገርና ኣቦ ወንበር ዝነበረ ዶክተር ፕሮፌሰር በረኸት ዕድል ረኺበ ኣብ ጎኒ ኮይና እውን ነቲ ሓሳብ ናብ ዘተ ኣቕሪብናዮ ማለት እዩ። I'm very overwhelmed፣ ብጣዕሚ ዕጉብ እየ ማለት እዩ። የቐንየለይ። ዶክተር ዮሴፍ ገብረ ሚካኤል፣ ሸግሬ እንታይ ዛዕባኻ ኣቕሪብካ ሓፈሻዊ ትዕዝብትኻ ኣብቲ ሲምፖዝየም? እወ፣ እቲ ኣነ ዘቕረብክዎ ምስ ክልተ ካልኦት ብጾተይ ኮይነ ኣሕዋተይ፣ ናይ ኤሪትራ ራእይ 2030 ኮይኑ፣ ኤሪትራ ቪዥን 2030 ኮይኑ፣ ኣብ ትሕቲኡ ከዓ ናይ ሕፅረት መግቢ ወይ ውሕስነት መግቢ ንህዝቢ ኤሪትራ ከመይ ጌርካ ተቕርበሉ እዩ ነይሩ። እዚ ራእይ ናይ 2030 ዓመተ ምህረት፣ ሃገርና ከምዚ ንሪኣ ዘለና ኩላህና ብሃበስ ቀደስ ጥራሕ ዳኣላ ትኸይድ ዘላ እምበሪ፣ ብግቡእ ኣመራርሓ፣ ብግቡእ፣ ከምዚ ሓወይ ክገልጾ ዝጸንሐ፣ ብቅዋም ተመሪሓ ኣይኮነትን ትኸይድ ዘላ። ብዊንታ ናይ ሓደ ሰብ ትኸይድ ስለ ዘላ፣ እዚ ኸኣ ነባሪ ክኸውን ስለ ዘይኽእል፣ ኣብቲ ዝኾነሉ መዓልቲ ነቲ ህዝብና እንታይ ሒዝና ተቐሪብና ክንጸንሕ ኣለና። ነዚ ሕጂ ጥራሕ ዘይኮነ ናይ መሰጋገሪ ግዜ ክሳዕ 2030 ብኸመይ ነታ ሃገር ናብ ዝለዓለ ደረጃ ክንስሕባ ንኽእል ካብቲ ወዲቓቶ ዘላ እዩ ነይሩ እቲ ርእይቶ። ሓደ ካብቲ ቀንዲ ዘተኮርኩሉ እንታይ እዩ ነይሩ? ህዝብና ብጥሜት መግቢ ከይበልዐ፣ ከብዱ ተዓጺፉ ብጥሙይ ከብዱ እዩ ዝሓድር ዘሎ። ሕጂ ኣብዚ ግዜ እዚ ምንም መግቢ ዝረኽቦ ዘሎ የብሉን። እሞ ኣብዚ እዋን እዚ ነዚ ነገር እዚ ከመይ ጌርና ክንፈትሖ ንኽእል ንዝብል ናብ ከምኡ ዘድሃበ፣ ኩሎም ኤሪትሪያን ፕሮፌሽናልስ ተኣኪብና ከዓ በቢኤሪኡ ድማ ከመይ ጌርና በብናህና መደባት ክንቅረበሉ ንኽእል። ስርዓት ኮይኑ ኣብ ዝበሃለሉ ግዜ ድሕሪ ውድቀት ንፅባሒቱ ብሽዑ ክንሓስቦ ስለ ዘይኮነ ሕጂ ሓሲብናዮ ፀኒሕና እቲ ናይ መደብ ዕዮ ስራሕ ካብ ሕጂ ተቐሪብና ንክንፀንሕ እዩ። ባይ ዘ ወይ እቲ ህዝብና ኣብዚ ግዜ እዚ ክጠሚ ጠሚዩ ሓዲሩ ብጥሙይ ከብዱ ክሓድር ኣይግብኦን እዩ ነይሩ። ደቁ እውን ብጥሙይ ከብዱ ክሓድሩ ኣይግብኦምን እዩ። ከብዱ መሊኡ ከም ሰብ ክነብር እዩ ዝግብኦ ነይሩ። ግን ኣይኮነን፣ ሕማቕ ኣጋጣሚ ኮይኑ ኣይኮነን። ሕጂ እዚ ከብድኻ ምምላእ ካብ ስውኣትና ስንኩላትናን ተጋደልትናን እቲ ወሊዱ ዝሃበ ወላድን ካብኦም ዝተዋህበና ህያብ ደኣ እምበሪ ኢሳያስ ዝተኽበልና ወይ ዲክተተር ኢሳያስ ዝተኽበልና ኣይኮነን። ስለዚ እዚ ነገር እዚ ናብ ሓቂ ንኸነብፅሖ ንኽንስሕቦ ሕጂ ኣብዚ ግዜ እዚ ተዘይጀሚርናዮ፣ ንሕና ተዘይጀሚርናዮ፣ እቶም ምሁራት ንበሃል ድማ ተዘይጀሚርናዮ መወዳእትኡ ደኣ መን ክጅምሮ እሞ ካብ ዝብል ነዚ ነገር እዚ ኣቕሪብናዮ ማለት እዩ። እቲ መደብ ብጣዕሚ ፅቡቕ እዩ ነይሩ። ንኤሪ ፕላትፎርም ብጣዕሚ ነመስግን። ብፍላይ ነዚ ኩሉ መደብ ከዳልወልና ዝኸኣለ ድማ ኣምባሳደር ዓንደብርሃን ናይ ብሓቂ ዓቢ ምስጋና ይግብኦ። ዩኤል ንዓኻ እውን ኣብዚ ኣጋጣሚ እዚ ብጣዕሚ ነዚ ዕድል እዚ ስለ ዝሃብኩምና ኣብ ዘተ እውን ብጣዕሚ ምስጋና ይግብኣካ። ደስ ይብለኒ። ንኹሉ፣ ንኹሉ፣ ንኹሉ እንኳዕ ረኸብኩሉ። ንኹሉ፣ ንኹሉ፣ ንኹሉ እንኳዕ ረኸብኩሉ። ክገርመኩም ደይጠባየ ገይረ ዓብየ መስለኒ ሸንጊለ ወይ ጎሪሐ ኣለኹ ልቢ ገይረ ፍሽኽ ክብል ዋላ ተበዲለ።